ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ናይ ወትሩ ተኸታተልትና ክትኾኑ ንላቦ። ናብቲ ዛንታ ከብለኩም ሰናይ ምክትታል። ኣብ ሓዳር ውሽጢ ብዙሓት ነገራት የጋጥሙ እዮም። ከምቲ ልክዕ ተፋቒርካ ምስ ተመርዓኻ ፍቕርኻ ዝምቅርን ዝዓብን፣ ብኡ ልክዕ እውን ከኣ ኣብ ውሽጢ ሓዳር ምጭኽኻን ጎንጽን ዘሎ ነገር እዩ። ኣብ ሓደ ሓደ በዓል ሓዳራት እዚ ዝለዓለ ጎንጺ ካብ ፍቕርን ምትሕስሳብን ዝተለዓለ እንትኸውን፣ ኣብ ካልኦት ከኣ ካብ ቅንኢ ዝተለዓለ ጎንጽታት ይለዓሉ። በዞም ነገራት እውን ከኣ ናብ ዘየድሊ ነገራት ዝሰግሩ ብዙሓት ኣለዉ። በዞም ዝፍጠሩ ጎንጽታት ምኽንያት ናይ ብዙሓት ሰብ ሓዳራት ሓዳር ተበቲኑ እዩ። ካብዚ ብዝዘለለ ክልቲኦም ብዝፈጥርዎ ስሕተት ዘመድ ኣዝማድ ክቀያየሙ ንዕዘብ ኢና። እቲ እዋን መስከረም እዩ ነይሩ። መስከረም ከኣ ፍልይ ዘብላ እታ ትወጽእ ጸሓይ እያ። ናይ ወርሒ መስከረም ዘላ ጸሓይ ካብ ብንግሆኡ እያ ሰብ ክተቃጽል ኢላ እትውዕል። ሓደ ሰኑይ መዓልቲ እውን ከም ኣመላ እዛ ጸሓይ ብንግሆኡ እያ ደሚቓ ወጺኣ። ሳምሶም እውን ከኣ ተመሪቑ ስራሕ ካብ ዝስእን 3 ዓመት ዘሕለፈሉ እዋን እዩ ነይሩ። ከም ኣመሉ ብንግሆኡ ተላዒሉ ናብ ስራሕ ምድላይ ካብ ገዝኡ ወጺኡ ኸደ። ሳምሶም ኣብ ህይወቱ ዝሰልችዎ ነገር እንተሃለወ እዚ ስራሕ ምድላይ ዝተባህለ ነገር እዩ። ኩሉ ግዘ ንግሆ ንግሆ ብሓድሽ ተስፋ ስራሕ ክረክብ ተስፍኡ ፍሽኽሽኽ እናበለ እንትወጽእ፣ ንምሸቱ ኸኣ ብኣንጻሩ ኮይኑ ገጹ ክስመት ተኸዲኑ ደኺምዎ ብዘይ ፍረ ይምለስ። ግና ኸኣ ሰልቺኒ ኢልካ ዝግደፍ ነገር ስለ ዘይነበረ፣ ሓድሽ መዓልቲ ብዝመጸ ቁጽሪ እናወጸ ስራሕ ይደሊ። ሳምሶም ሕልፍ ሕልፍ ኢሉ ብዝሰርሖ ናይ ጉልበት ስራሕ ናይ ሻሂ ዝኸውን ቅርሺ ካብ ጅብኡ ኣይጠፍእን። እንተወሓደ ደኺምዎ ብኡ ገይሩ ንገዝኡ ኣይኸድን። ታክሲ ሒዙ እዩ ናብ ገዝኡ ዝኸይድ። ኣብዛ መዓልቲ እውን ከምታ ናይ ኩሉ ግዘ ምንቅስቓሱ ካብ ገዝኡ ወጺኡ እንትኸይድ፣ ገጹ ንየማን ንጸጋም እናዘወረ ዝተለጠፈ ሊስታ እንተሎ እናረኣየ እዩ ዝኸደ። ሽዑ ግና ከም ቀደሙ ኣይነበረን። ገና ብቐትሩ እንተሎ እዩ ደቢርዎ። ተስፋ ብምቑራጽ ብዝመስል መልክዑ ቀስ እናበለ እግሩ እናጎተተ ናብ ገዝኡ ምምራሕ ጀመረ። ኣብ ሽዑ በጺሐን ከኣ እተን ታክሲ ጠፍኣ። ጠጠው ኢሉ እንተተጸበየ ትመጽእ ታክሲ ኣይነበረትን። ኣማራጺ ስኢኑ ኸኣ ቀስ እናበለ እግሩ እናጎተተ ምኻድ ይጅምር። እታ ጸሓይ ኣብ ርእሱ እናወቕዐት ኣቃጺላቶ እያ ነይራ። ናብ ዝነበሮ ድኻምን ተስፋ ምቑራጽን እዛ ጸሓይ ተደሚራቶ ኣመና ከቢድዎ። እናኸደ እናሃለወ ኣብ መንገዱ ሓንቲ ጓል ጽላል ሒዛ እናኸደት ረኣየ እሞ ጉይይ ኢሉ ናብኣ ኸይዱ ናብቲ ጽላል ተጸሊሉ ምኻድ ጀመረ። ሳምሶም ሃንደበት ብድሕሪታ ብምኻዱ ዝደንገጸት እዛ ጓል ጠጠው ኢላ ረኣየቶ። ሳምሶም እውን ከኣ እታ ጸሓይ ከም ዝበርትዐቶን ታክሲ ዝበሃል ስለ ዝሰኣነ ንእሽተን ምስኣ ኣጽሊሉ ንኽኸይድ ሓተታ። ንሳ እውን ከኣ እሺ ኢላቶ ነቲ ጽላል ተቐቢሉ ባዕሉ ሒዙ ንኽልቲኦም እናጽለለ መንገዶም ቀጸሉ። ኣብ መንገዶም ጽቡቕ እናዕለሉ እንትኸዱ ሳምሶም ዝነበሮ ድኻም ቅልል በሎ። እታ ጓል ኣድሓነት እያ ትበሃል ነይራ። ንሳ እውን ምልክዕቲ እንትትከውን እንትትዕልል እንተላ ደስ በሃሊት እያ። ካብ ኩሉ ንሳምሶም ዝሰሓቦ ነገር እንተሃለወ ኣብ ሕድሕድ እትዛረቦ ዝነበረት ተስፋ ዝሓዘለ እዩ ነይሩ። ሳምሶም ካብ ኣትይዎ ዝነበረ ተስፋ ምቑራጽ እውን ብናይ ኣድሓነት ምኽርን ተስፋ ዝሓዘለ ወግዕታታን ክረጋጋእ ጀመረ። ኣብ ሓንቲ መዓልቲ እሞ ኸኣ ኣብ ውሑዳት ደቃይቕ ብደንቢ ተቐራሪቦም ጽቡቕ እናዕለሉ መንገዶም ቀጸሉ። ዝፈላለዩ ቦታ እንትፈላለዩ እውን ስልኪ ቁጽሪ ተቐያይሮም ተፈላለዩ። ምስ ተፈላለዩ ሳምሶም ብልቡ ምስኣ እዩ ነይሩ። ኣብ ገዝኡ ኣትዩ ኮፍ ኢሉ እናሃለወ ብዛዕባ ሓድነት ዝተዛረበቶ ዘረባታት እናሓሰበ ኣምሸየ። ንጽባሒቱ እውን ካብ ኣብ ሊስታ ስራሕ ምድላይ ዋላ ብዝተመረቐሉ እንተዘይኮነ ትሕት ኢሉ ክሰርሕ ብምሕሳብ ናብ ዝተፈላለዩ እንዳ ሓፂና መፂን ናብ ዝተፈላለዩ እንዳ ጣውላ፣ እንዳ ጋራጅ፣ ሆቴላት እናኸደ ስራሕ እንተደለየ ዋላ ቀልጢፉ ክቐንዖ ግን ኣይከኣለን። ድሕሪ ዝተወሰነ መዓልቲ ግና ኣብ ሓደ እንዳ ጣውላ ስራሕ ረኺቡ ክሰርሕ ጀመረ። ስራሕ ምስ ረኸበ ተቐዳዲሙ ናብ ኣድሓነት እዩ ደዊሉ። ናብኣ ደዊሉ ንዝገበረትሉ ነገር ኩሉ ናይ ምስጋና ቃላት እናደርደረ ከምስግና ጀመረ። ንሳ ኸዓ ምንም ነገር ከም ዘይገበረትሉ፣ ምንም ዓይነት ምስጋና ከም ዘየድልያ ነገረቶ። ሳምሶም ግና ብመጀመርታ ናብኣ ደዊሉ፣ ደሓር ነታ ምስ ኣድሓነት ዝተፋለጠላ ዕለት ኣመስጊኑ ስራሕ ምርካቡ ንገዝኡ ኣበሰሮም። ስርሑ እውን ከዓ ብጽቡቕ ክመሃር ጀመረ። ምስ ኣድሓነት እውን መዓልቲ መዓልቲ ብዝበሃል መልክዑ እናተደዋወሉ ጽቡቕ ቅርበት ፈጠሩ። ኣድሓነት ደስ ትብል ቆልዓ እያ ነይራ። ኣድሓነት ብኹሉ ነገራ ደስ በሃሊትን ምእዝዝትን ጓል እያ ነይራ። ኣድሓነት ኣብ ህይወታ ስዕረት ዝበሃል ነገር ኣይትቐበልን። ተስፋ ምቑራጽ ዝበሃል ነገር ፈጺማ ኣይትፈቱን። ንዝኣመነትሉ ነገር ንምግባር ዝእግዳ ነገር ኣይትቐርብን። ካብ ዝሓሰበቶን ክትገብሮ ካብ ዝኣመነትሉ ነገር ከሰናኽላ ዝሙክር ሰብ ዳርጋ ጸላኢኣ እዩ። ምስ ሳምሶም ዘመሳስላ ብዙሓት ነገራት ኣለውዋ። ካብ ሳምሶም እትፍለየሉ ብሓንቲ ነገር ጥራሕ እያ። ንሳ እውን ከዓ ሳምሶም ብዝኾነ ነገር ብጣዕሚ ዝቐንእ፣ ናቱ ዝኾነ ነገር ማንም ክርእየሉን ክወስደሉን ኣይደልን። ንሰብ ዘለዎ እምነቱ ብቕንኢ እዩ ዝሰዓር። ክልቲኦም እውን ከም ዋዛ ዋዛ ተፋቒሮም። ሳምሶም ስራሕ ንምድላይ እናሓሰበ ንፍቕሪ ዝኸውን ግዘ ኣይነበሮን። ኣድሓነት እውን ከዓ ናብ ከምኡታት ነገር ኣድህቦ ስለ ዘይነበራ ክልቲኦም ነጻ እዮም ነይሮም። መቸም ከዓ ንፍቕሪ ወዲ ተባዕታይ እዩ ዝሓትት ዝብል ኣበሃህላ ስለ ዘሎ፣ ሳምሶም እውን እቲ ኣብ ውሽጡ ዘሎ ኩሉ ነገር ኣውፂኡ ስምዒቱ ገሊጹ ፍቕራዊ ሕቶ ኣቕረበላ። ኣድሓነት እውን ተፍቅሮ ስለ ዝነበረት ክሓስበሉ እናበለት ግዘ ክትወስድ ስለ ዘይደለየት ፍቕራዊ ሕቶኡ ተቐቢላ ፍቕሮም ብዕሊ ጀመሩ። ሳምሶም ስርሑ እናሰርሐ ምስ ኣድሓነት ጽቡቕ ናይ ፍቕሪ ግዜ የሕልፍ። ካብ ዝሰርሖ ስራሕ ዘእተዎ ኣታዊ እውን ዝበዝሕ እናዓቖረ በቲ ዝተረፈ ንሻሂ ምስ ኣድሓነት ንምዝንጋዕ ይጥቀመሉ። ሓሳቦም ቀጻሊ ስለ ዝነበረ ንግዜያዊ ስምዒትን ንግዜያዊ ሓጎስን ኢሎም ገንዘብ ከጥፍኡ ኣይደልዩን ነይሮም። በዚ ዝተለዓለ እውን ከዓ ክልቲኦም በብወገኖም ገንዘቦም ይዓቑሩ። ብኸምዚ በጋጣሚ ተፋሊጦም ተፈቓቒሮም ጽቡቕ ፍቕራዊ ርክብ ዝመርሑ ሰባት ብጣዕሚ ውሑዳት እዮም። ሎሚ መብዛሕትኦም ሰባት ንጥቕሚ ንምድላይ እዮም ፍቕራዊ ርክብ ዝምስርቱ። ኣብ ሓጺር ግዜ ከዓ ፍቕሮም ይብተን። ናይ እኒ ሳምሶምን ኣድሓነትን ፍቕሪ ግና ከም ዘይነበረን ብኣጋጣሚ ተፋሊጦም ክልቲኦም ብሓደ ስምዒት ተፋቒሮም ጽቡቕ ፍቕራዊ ርክብ እናመርሑ ድሕሪ ምጽናሕ ናብ ሓዳር ምሕሳብ እዮም ኣትዮም። ኣድሓነት ብጣዕሚ ምልክዕቲ ብምንባራ ኩሉ ዝረኣያ ዓይኑ ኣውዲቑላ እዩ ዝሓልፍ፣ ኩሉ እዩ ዝበህጋ ነይሩ። በዚ ነገር እዚ ከዓ ሳምሶም ነፍቃሪቱ ከየሕድግዎ ብጣዕሚ ስግኣት ነይርዎ እዩ። ንምንታይ ጠመትኩማ እናበለ እውን ምስ ብዙሓት ተባኢሱ እዩ። ነዚ ስግኣቱ ንምቕናስ ኣብ ሓጺር እዋን ናቱ ገይሩ ንኽውንና እዩ ከዓ ንመርዖ ዝብል ሓሳብ ዘቕረበላ። እዚ ሓሳብ ከዓ ብኣድሓነት እውን ተቐባልነት ብምርካቡ ንኽምርዓዉ ተሰማምዑ። ኣብ ሓጺር ግዜ ክልቲኦም ወወለዶም ኣእሚኖም ከዓ ሳምሶም ሽማግለ ሰደደ። ዝሰደዶም ሽማግለ ተቐባልነት ረኺቦም መዓልቲ መርዓ ቆጺሮም ተመለሱ። በዚ ነገር ክልቲኦም ብጣዕሚ እዮም ተሓጒሶም። ንእስ ዝበለ ስነ ስርዓት መርዓ ፈጺሞም ከዓ ናብ ሓዳሮም ወጹ። ኣብ ሓዳሮም ከዓ ክልቲኦም ብዝዓቆርዎ ገንዘብን ብዝተዋሃብዎ ገንዘብን ህይወቶም እናመርሑ፣ ሳምሶም እውን ብዘእትዎ ኣታዊ ሓዳሮም ይቕጽሉ። ናብ ሓዳሮም ምስ ኣተዉ እውን ናይ ሳምሶም ስግኣት ኣይረሓቐን። ተመሪዑ ምስኣ እናነበረ ዋላ ቅንኡ ክቕንስ ኣይከኣለን። በዚ ዝተለዓለ ከዓ ወግ ክገብሩ ተታሒዞም እንትወፁ ኣብ መንገዲ ጽቡቕ ኮይኖም ጽቡቕ ግዘ እናሕለፉ ይኸዱ እሞ ኣብ ገዛ ተመሊሶም ግን ብኣንጻሩ ሳምሶም ምጭቕጫቕ ይጅምር። ሓደ ከምዚ ኢሉ ርእዩኪ፣ ንምንታይ ከምዚ በልኪ እናበለ ይሓታ። እንተ ንሳ ኸኣ ንኹሉ ነገራቱ ብቐልዲ እናገበረት እንትትምልሰሉ፣ ንሱ ሓዊ ኮይኑ ይናደድ። እዚ ኣብ መንጎኦም ዝፍጠር ምፍልላይን ምኩርራይን ግና ዘላቒ ዘይኮነስ፣ ድሕሪ ዝተወሰነ ደቓይቕ መሊሶም እዮም ናብ ዝነበርዎ ፍቕሪ ዝምለሱ። ሳምሶም ኣብ ስራሕ ውዒሉ እንትመጽእ፣ ኣድሓነት ከኣ ኣብ ገዛ ኮይና እያ እትውዕል። ወጺኤ ሰሪሐ ክኣቱ እንተበለቶ፣ ንሱ ግና ናተይ ዝኣቱ ብፍቕሪ ንጠቐመሉ፣ ንስኺ ኣይትሰርሕን ይብላ። ምኽንያቱ እንተወጺኣ ምስ ብዙሓት ሰባት ክትቀራረብ እያ ኢሉ ብምሕሳብ እዩ ዝኽልክላ ነይሩ። ድሕሪ ግዘ እውን ንሱ ኣብ ስራሕ ውዒሉ ምምጻእ፣ ንሳ ኣብ ገዛ ምጽንሓ ክወሓጠሉ ኣይከኣለን። ንሱ ኣብ ስራሕ እንትውዕል፣ ንሳ ኸኣ እንታይ እናገበረት ትውዕል፣ ትወጽእ ትኸውን እያ እናበለ ብቕንኣት ክሓስብ ጀመረ። በዚ ሓሳቡ ዝተለዓለ እውን ከኣ ንስርሑ ብዙሕ ኣድህቦ ምግባር ኣቋረጸ። ካብ ስራሕ እናቋረጸ ምምጻእ ጀመረ። እቲ ኣብ መንጎኦም ዝነበረ ጭኽጭኽ እውን እናኸረረ ይመጽእ። ኣድሓነት ብዙሕ ግዘ ብኣኣ ንኽተኣማመን ቅንኡ ንኽገድፎ እንተነገረቶ ዋላ እንተ ንሱ ግና ንሽዑ እሺ ኢሉ፣ ደሓር ግና መሊሱ ናብ ቅንኢ ምኽንያት ይጓየይ። ሳምሶም እናቐንአ ንስርሑ ሸለል ብምባሉ ካብ ስርሑ ተባረረ። ኣብ ገዛ ኮይኖም ከኣ ብሓደ እናተጠማመቱ ይውዕሉ። ሳምሶም ኣብ ገዝኡ እንተወዓለ ዋላ እቲ ዝነበረ ጎይቂ ክቕንስ ኣይከኣለን። ምኽንያቱ ስራሕ ኣቋሪጹ መነባብርኦም እናተሓተ እንትኸይድ እናጸገሞም መጸ። ኣብዚ መንጎ ኸኣ ንሳ ወጺኤ ክሰርሕ እየ እንተበለቶ ይኣብያ። በዚ እናተጨቓጨቑ እውን ከኣ ውጽእ ኢሉ ብዝሰርሖ መዓልታዊ ስራሕ ናብኦም ካብ ኢድ ናብ ኣፍ ኮነ። ኣብዚ ግዘ እዩ እምበኣር ኣድሓነት ሓደ ሓሳብ ዝሓሰበት። ዘለውዎ ህይወት ንምቅላልን ምቹው ህይወት ንኽመርሑን ብምሕሳብ ናብ ስደት ክትወጽእ ሓሰበት። ነዚ ሓሳባ እውን ከኣ ንሳምሶም ክተእምኖ ትሙክር። ሳምሶም ወዮ ደኣ ቅንኢ እናተሓወሶ እምበር ብጣዕሚ ዘፍቅራ ነይሩ። ስደት ክኸይድ ምስ በለቶ እውን ብሓሳባ ክሰማማዕ ኣይከኣለን ነይሩ። ድሕሪ ብዙሕ ጻዕሪ ግና ብኽንደይ ማሕላ ኣእሚናቶ ናብ ስዑድ ዓረብ ከደት። እንትትከይድ ግና ሳምሶም ብጣዕሚ ከበዶ። ክልቲኦም እናነብዑ ኸኣ ተፈላለዩ። ስዑድ ዓረብ ከይዳ ስራሕ ምስራሕ ከቢድ ዋላ እንተኾነ፣ ግና ኸኣ ስራሕ ስለ ዘይሰኣን ኣድሓነት እውን ኪድ ምስ በለት እያ ስራሕ ጀሚራ። እናሰረሐት እውን ዝሰረሐቶ ኩሉ ናብ ሳምሶም ትልእኸሉ። ሳምሶም እውን ናይ ገንዘብ ምጥፋእ ኣመል ስለ ዘይነበሮ፣ ንእትሰደሉ ገንዘብ እናዓቖረ ዘድልዮ እናገዝአ ይጽበያ። የተሓሕዘና እዩ ኢሎም ዝሓሰብዎ ገንዘብ ምስ ሰረሐት ናብ ሳምሶም ተመለሰት። ክልቲኦም ብጣዕሚ ተነፋፊቖም ስለ ዝነበሩ ምስ ተራኸቡ ብጣዕሚ እዮም ተሓጒሶም። ታሕጓሶም እናነብዑ ኣሕለፍዎ። ብውሽጦም ዝሓዝዎ ዕቑር ናፍቆት ስለ ዝነበሮም ከኣ ሓደሽቲ ፍቑራት ከም ሓድሽ ጽቡቕ ናይ ፍቕሪ ግዘ ከሕልፉ ጀመሩ። በቲ ዝሰረሐቶ ገንዘብ እውን ከኣ ሕጉሳት ኮይኖም እናነበሩ ፈጣሪ ንሓዳሮም ብውላድ ገይሩ ባረኸሎም እሞ ወዲ ቆልዓ ወለዱ። ኣብዚ ግዘ ብጣዕሚ ተሓጎሱ። ፍቕሮም ዕጽፊ ተዓጻጸፍ ኮነ። ክሳብ ዘለዎም ከኣ ኣሐንቂቖም ከዕብይዎ ይጅምሩ። ሳምሶም ናብ ስርሑ ተመሊሱ እዩ ነይሩ። ግና ኸኣ እቲ ግዘ እናኸደ ብዝኸደ ቁጽሪ እቲ ናብራ እውን እናኸበደ ስለ ዝኸደ እቲ ዘእትዎ ኣታዊ ኣብዚ እቶ ዝበሃል ኣይነበረን። ኣድሓነት ንወለዳ ኣመና እያ ትፈትዎም። ሰሪሓ ምስ መጸት እውን ሓጊዛቶም እያ። ንሶም እውን ከኣ ብጣዕሚ ስለ ዝፈትውዋ ሓዳራ ጥራሕ ንኽትገብር እዮም ዝመኽርዋ። ኣብ ሓዳራ ዘጋጥማ ጸገማት ንወለዳ ከይጭነቑ እናበለት ኣይትነግሮምን። ጓሎም ወሊዳ ምስ ረኣዩ እውን ኣመና እዮም ተሓጒሶም። ሰሪሓቶ ዝመጸት ገንዘብ ተጠቒሞም ወዶም ኣሐንቂቖም እናዕበዩ ወዶም ወዲ 2 ዓመት ኮነ። ኣብዚ ግዘ ዝነበሮም ገንዘብ ክመናመን ጀመረ። ኣብቲ 2 ዓመት እውን ብዙሕ ነገር ለሚዶም ስለ ዝነበሩ ክጽግሞም ጀመረ። ሳምሶም ዘእትዎ ገንዘብ እውን ኣብዚ እቶ ዝበሃል ስለ ዘይነበረ ጠቕሊሎም ኣብ ጸገም ከይወድቁ መፍትሒ ክደልዩ ጀመሩ። መፍትሒ ግና ክረኽቡ ኣይከኣሉን። መፍትሒ ክደልዩ እናበሉ ግና ቀስ ብቐስ ክጽግሞም ጀመረ። ኣብዚ ግዘ ድሓነት መሊሳ ናብ ስዑድ ዓረብ ክትኸይድ ከም ዘለዋ ሓሲባ ንሳምሶም ኣማኸረቶ። ሳምሶም ደጊማ ንኽትፍለዮ ኣይደለየን። ኣይትኸድን ኢሉ ከልከላ። ዓው ኢሎም ከኣ ክጨቃጨቁ ጀመሩ። ዝነብሩሉ ኣብ ሓደ መረዋ በይኖም ስለ ዝነበሩ ሰብ ኣይሰምዖምን ነይሩ። ኣድሓነት ክኸይድ እንዳበለት ንሱ ኸኣ ኣይትኸድን እናበለ እንትጨቃጨቁ ኣድሓነት ሕሉፍ ዝገበራ ዝነበረ እናዘከረት ናይ ውሽጣ እናውፀት ብስምዒት እንትትዛረቦ ሳምሶም ብሕርቃን ጫፍ በጽሐ። ነቶም ትዛረቦም ከበድቲ ቃላት ክጸሮም ኣይከኣለን። ንድድ ኢልዎ ኸኣ ብሓያል ኢዱ ኣልዒሉ ጸፍዓ። ኣድሓነት ተናዲዳ ስለ ዝነበረት ነብሳ ክትቆጻጸር ኣይከኣለትን። ምስ ጸፍዓ ዕጽፍ ኢላ ወደቐት። ምስ ወደቐት ግና ዝተቐበላ ናይ ማእኸል ጣውላ እዩ ነይሩ። እቲ ናይ ማእኸል ጣውላ ርእሳ ወቒዕዋ ርእሳ ሰሓተት። ሳምሶም ተደናጊጹ ናብኣ ወደቐ እሞ ክቕስቅሳ ፈተነ። እንተድሓነት ግና ክትነቕነቕ ኣይከኣለትን። ትንፋሳ ጠጠው ኢሉ ክሳብ መወዳእታ ኸደት። በዚ ነገር ኣመና ተደናጊጹ በይኑ ኮፍ ኢሉ ኢዱ ንፖሊስ ክህብ ይሓስብ እሞ ፈሪሑ ይገድፎ መሊሱ። ናይ ሰበይቱ ሬሳ ኣብ እግሩ ኣቐሚጡ ብዙሕ ሓሰበ እሞ ኣብቲ መረባ ገዝኦም ንጓሓፍ መጉሐፊ ዝኳዓትዎ ጉድጓድ ትዝ በሎ እሞ ንናይ ኣድሓነት ሬሳ እናጎተተ ናብቲ ጉድጓድ ኣእትዩ ቀበራ። ድሕሪ እዛ መዓልቲ እዚኣ ሳምሶም ንሱ ኣይነበረን። ንእሽተን ነገር የድንግጾ። ፖሊስ እንተሪኡ ዝፈልጥዎ እናመሰሎ ይፈርሕ። ወለዳ ጭንቀት ከይኾንዎ ብምሕሳብ እውን ከኣ ምስ ቀተላ ሓደ ሰሙን ናብ ወለዳ ደዊሉ ኣድሓነት ናብ ስዑድ ዓረብ ከም ዝኸደት ነገሮም። ንሶም እውን ከይነገረትና ንምንታይ ከይዳ እንተበልዎ ንሱ ኸኣ ንኸይኽልክልዋ ፈሪሓ ከም ዘይነገረቶም ነጊርዎም ናይ ወለዳ ስግኣት ኣጸወ። ኣብ ፍርሓት ኮይኑ እናነበረ ወርሒ ምስ ወርሒ እናተዳመሩ ሓደ ዓመት ሓለፈ። ወለዲ ኣድሓነት ብጣዕሚ ተጨነቑ። ኣድሓነት ብወለዳ ዘየኽእላ ብምንባሩ ከይደወለትሎም ብምትራፋ ብጣዕሚ ተጨናኒቖም ንሳምሶም እንትሓተትዎ ናብኡ ከም እትድውልን ዘድልያ ገንዘብ ከም ዘይኣከበትን ይነግሮም። ድሕሪ ግዘ ግና ናይ ሳምሶም ዘቕረቦም ምኽንያታት ከጠራጥሮም ይጅምር። ወዲ ጓሎም ክሪኡ እንትኸዱ ብዘሪኦ ተግባር ክሓስቡ ይጅምሩ እሞ ብጥርጣረ ዓይኒ ክዕዘብዎ ጀመሩ። ነቲ ሓቂ ንኽፈልጡ ኢሎም ከኣ ናብ ፖሊስ ኣመልከቱ። እቲ ጉዳይ ንፖሊስ ቀሊል እዩ ነይሩ። ከይዳ ዝተባሃለቶ ግዘ ኣጻርዮም ናብ ኢሚግሬሽን ዜግነት ምዝገባ ኣገልግሎት ናብ ዝወሃበሉ ኣመልከተ እሞ ኣድሓነት ካብ ስዑድ ዓረብ ምስ ኣተወት ከም ዘይወፀት ኣረጋገጹ። በዚ ተለዓዒሉ ፖሊስ ንሳምሶም ኣብ ቁጽጽር ውሽጢ ኣውዒሉ ምርመርኡ ጀመረ። ቀስ ብቐስ እውን ከኣ ሳምሶም ዝገበሮ ኩሉ ኣመነ እሞ እቲ ስካሪን ክወፅእ ተገበረ። ወፂኡ ምስ ተመርመረ ከኣ ንሳ ምዃና ተረጋገጸ እሞ ሳምሶም ናብ ቤት ፍርዲ ቀሪቡ ናይ ሞት ፍርዲ ተፈረዶ። ወለዲ ኣድሓነት ብጣዕሚ እዮም ሓዚኖም። ብጣዕሚ ዝፈትውዋ ጓሎም ብምስኣኖም ብጣዕሚ ሓዘኑ። ሓደ መጸናንዒኦም ዝነበረ ወዲ ጓሎም እዩ ነይሩ። ንዕኡ ኸዓ እናሓንቀቑ የዕብይዎ ኣለዉ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ከም ዝፈተኹሞን ከም ዝተምሃርኩምሉን ኣይጠራጠርን። ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቁ። ነዚ ቻናል ላይክ፣ ሼር፣ ሳብስክራይብ እንዳገበርኩም ናብ ኩሉ ሰብ ንኽበጽሕ ግበርዎ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።